አብ ወወልድ ቅዱስ አሐዱ አምላክ በቅድስት ሥላሴ እንዘአምን ደቀ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምየ ማርያም ጽዮን ለዓለም ወለዓለመ ዓለም። ንጸውዐከ ንባርከከ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንቀኒ ለስምከ ቅዱስ ሰጊድ ዘለከ ሰጊድ ቀነዩ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንጼውዐከ ንዕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላክ ዝነበርካ ዘለኻ ኩሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ቤትካ ምስጋና ጸሎት ለመና ተቐሪብና ኩሉ እነቕርቦ ድማ ካብ ትሰምዖ ካብ ትቕበሎ ግበረልና። ንዓና ድማ ምሕረት፣ ጥዕና፣ ሰላም፣ ሰማያዊ ሓሳብ ኮነልና ድማ እግዚኣብሔር ኣምላኽና ንስኻ ርድኣና። ከምቲ ንሰብ ነነዌ ተለመንካዮም ንዓና ድማ ከም ሰብ ነነዌ ተመሊስና ኣእምሮና ለዊጥና መገድና ቀይርና ንጸሞ እምነት ወስኸና። እግዚኣብሔር ኣምላኽና ለኩሉ ተመስገን። ኣብ ኣዴና ቅድስት ድንግል ማርያም በረኸት ረድኤት ይክፈለና። ዕለት እዚ ኣዴኻ ቅድስት ድንግል ማርያም ናይ ምሕረት ኪዳን ዝኣተኻላ እሞ ኪዳንካ ኪዳን ምሕረት ኣይትረስዕ። ኪዳንካ ኪዳን ምሕረት ኣይትረስዕ። ኪዳንካ ኪዳን ምሕረት ኣይትረስዕ። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና ኣቦና ሰላም ሃበና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምታ ኣብ ሰማይ ከምኡ ድማ ንሕና ንዝበደሉና በደሎም ከም ዝሓደግናሎም ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ሕልናኺ ድንግል ኢኺ፣ ስጋኺ እውን ድንግል እታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ፍረ ከርስኺ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ጎይታና ምሕረት ለምንልና። ይፍታሕ ወይስረይ እግዚእነ አምላክነ መድኃኒነ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩፋን ሳይሩ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩላን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ መጽእ ድማ ሓልወና ብኣቡን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 ማርያም መሐረነ ክርስቶስ፣ በእንተ እግዝእትነ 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 ማርያም መሐረነ ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ሓሊውናን ኣቕሪቡናን ተቐቢልናን ተማዕቂብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ኩሉ ዘመን ህይወትናን ብፍጹም ሰላም ክሕልወና እግዚኣብሔር ኣምላኽና ንልምኖ። ጸልዩ ጎይታና እግዚኣብሔር እትሕዝ ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ኩሉ ግብርን ኣብ ውሽጢ ኩሉ ዝተሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ኣብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ጥዑምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ዘረባኻ ጻድቕ፣ ብፍርድኻ እውን ንጹህ ኾንካ ክትርከብ ሰኣነ። ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ ትደልዮ፣ ኣብ ህቡእ እውን ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጹህ ዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። መስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካበያታት ኢየሩሳሌም ንደቕ፣ ሽዑ መስዋእቲ ጽድቂ፣ ዝሓርር መስዋእቲ፣ ምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስ ዘለዓለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ነፍሲ ወከፍ ጸሎት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቝ ናባኻ ኣእወኹ። ጎይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህላለይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። እግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ። ነፍሰይ ንእግዚኣብሔር ትጽበዮ ኣላ፣ ምሕረት ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል፣ ንእግዚኣብሔር ተጸበዮ፣ ንሱ ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌ ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ፣ ነፍሰይ ከም ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደርነት ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጣን ከም መተባብዒ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይ ነቲ ዝምህሮም ምስክረይ እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንካህናታ ምድሓን ከልብሶም እየ፣ ቅዱሳና ከኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡአይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን ካብቲ ዘፈር ልብሱ ዝወርድ እዩ። እግዚኣብሔር ከኣ በረኸት ንህይወትን ንዘለኣለምን ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር ትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና፣ መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌመ ተረሲዐክስ የማነይቲ ኢደይ ትረስዓኒ እንተዘይዘኪረኪ። ኢየሩሳሌም ሓለፋ ኩሉ ሓጎሰይ እንተዘይገረያስ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም መዓልቲ ኢየሩሳሌም ዘክሮም። ኣብቲ ክትዓንዊ ዘለኪ ጓል ባቢሎን ነቲ ዝገበርክና ዝፈድየኪ ምስጉን እዩ። ንህፃናት ክሕጁ ኣብ ከውሒ ዝጭፍልቆም ምስጉን እዩ። ሃሌ ኣሜን፣ ሃሌሉያ። መዝሙር 138። ብምሉእ ልበይ ከመስግነካ፣ ኣብ ቅድሚ መላእኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ዓቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢላ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግን እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መንገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእኸል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኮራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን፣ ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹስ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ መልዓሊ ኢደይ ከኣ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቃዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ወእግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን፣ ሃሌሉያ። መዝሙር 142። ብድምፀይ ናብ እግዚኣብሔር እእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እውክዑ፣ ጋራይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ፣ ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን፣ መዕቆቢ ሰኣንኩ። ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓየሎምን እዮም እሞ፣ ካብ ሰጎግተይ ኣናግፈኒ። ስምካ ከማሱስ ንነፍሰይ ካብ ማእሰርቲ ውጻያ፣ ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን፣ ሃሌሉያ። 142። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ፣ ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፋኡ ካብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ሓቂ ክሳዕ ንዘለኣለም ዝሕሉ፣ ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቅቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን፣ ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ። ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም፣ ንእግዚኣብሔር ኣመስግኒ። ወጽዮን ንኣምላኽኪ ወድሲ፣ ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከም ዝኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ብዘለኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ኣዚዙ ተፈጢሮም እዮም እሞ እግዚኣብሔር የመስግንዎ። ዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን ዓሙቕን ኩልኹም፣ ኣቱም ሓውን በረድን ኣሳሕትያን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረብትን ኩልኹም፣ ፈረይቲ ኣዕዋምን ጽሕድታትን ኩልኹም፣ ኣራዊትን ኩልኻትኩም እንስሳን ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድቲ ምድርን፣ ኣጉባዝን ጎራዝትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርማኡ ኣብ ልዕሊ ሰማይ ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩልኹም ቅዱሳኑ ደቂ እስራኤል፣ እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት። ወንጌል ሉቃስ ምዕራፍ 2፣ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጽሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ዎ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ፣ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ፣ ናብ መድሓኒኺ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። ኣሜን። እዚ ዓለም እዚ ኸኣ ዘለኣለም ዝኾነ ተግባራት ግን ኣብ ቅድሚ ፈራዲ ምስ ዝቕጻዕ፣ ኣብ ዓራት ሓጢኣት እንታይ እዩ ኣዝዩ ዘፍርሕ መንበር ባእስን ዓለማዊ ፍርድኻ ብርከኽ በቲ መለኮታዊ ነጸብራቕ ብርሃን ንሕሱም ኣብ ዓራተይ ደቂ ኣብ ህይወተይ እውን ባል ቀረብ ኣፍ ልበይ እናወቃዕኹ ቀበለል ኣለኹ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝየ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ፣ ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወትን ንጉሰይን ኣምላኸይን ኢየሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ብስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘሎኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ካብ ቅድስት ማርያም መሓረና። እግዚኣብሔር ንጉስ ሃያል፣ ኣብ ዮርዳኖስ ተጠምቀ፣ ኣብ ልዕሊ ህፃናት፣ ንጉስ እግዚኣብሔር፣ ንጉስ ሃያል፣ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተንስአ፣ ምስጋና ናብ ኣቦኡ ተቐመጠ። ህያዋንን ሙታንን ክፈርድ ከም ብሓድሽ መሓረና። ምስጋና ንኣቦን ወድን። መሓረና። ኦ ጐይታ፣ ሓጢኣትና ሕደገልና። ኦ ጐይታ፣ በደልና ኣይትጸብጽበልና። ኦ ጐይታ፣ ኣበሳና ይቕረ በለልና። ኦ ጐይታ፣ ንሕሙማት ህዝብኻ ብጽሓዮም እሞ፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ፣ ንሕሙማት ህዝብኻ ብጽሓዮም እሞ፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ፣ ንሕሙማት ህዝብኻ ብጽሓዮም እሞ፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ፣ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ፣ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስና ንኣኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። እናበልና ከነመስግነካ ብቑዓት ግበረና። ኣብ ሰማያት ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ናብ ኣበሳና ኣይትሕደገና፣ እኳ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣዴና ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ፣ እግዚኣብሔር ጐይታ ሰራዊት ሰላም ካብ ኣንስቲ ብርኽቲ፣ ኦ ምልእተ ጸጋ እግዚኣብሔር ምሳኺ፣ ምእንታና ምሕረት። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ሃይማኖት ኣደ ሓቀኛ ብርሃን ነኽብር። ወላዲተ ኣምላኽ መድሕን ዓለም ስለ ከኣ ነፍስና ስለ ጐይታና ንጉስ ንዓኻ ይኹን። ንስኻ ንሃዋርያት ሞገስ ኣኽሊሎም፣ ጻድቃን ዕልልትኦም፣ ጽንዓት ንሓጥኣን ሕድገት ብሓደ ዝመለኮቱ መሓረና። ኦ ጐይታ መሓረና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልዊ ብዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ፣ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታትን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሞታትን ንዘለኣለም ዝመጽእ ህይወት እውን ተስፋ ንገብር። ኣሜን። ኦ ጐይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን፣ ኪርያላይሶን። ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት፣ ኣምላኽ ሓያላት፣ ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። ብድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስዉርን ግሁድን ዝኾነ ሓጢኣትና፣ ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን፣ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማኅፀንኩም ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍሥሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ሕዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተነ ጸላእን ክሕልወና ኸኣ ናይ ሰላም መልኣኽካ ልኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለመ ዓለምን። ኣሜን። መሓረና። ክርስቶስ እናተመላእኻ እንድሕር ሓጥእ ብንስሓ ተመሊሱ እዛ ሰዓት እዚኣ መንፈስና ቀድስ፣ ስጋና ንሓስ፣ ሕማምና ፈውስ፣ ሓጢኣትና ልብና ብህልውና ሓልወን። ኣብቲ ዘይ ንዘለኣለም ብሩኽ ምስጋና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ይቀደስ ፍቃድካ ከምታ ዝበደል መንግስትን ሓይልን ንዘለኣለም። ቅዱስ ገብርኤል ሰላምታ እግዚኣብሔር ጌታ ሰራዊት ሰላም ለኪ። ከማኅፀንኩም ብሩኽ እዩ። እግዚኣብሔር ምሳኺ እዩ። ኣሜን። ናይ ዘለካ ከመስግን እቶም ናባኻ የንቃዕርሩ ኣለዉ። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ኣኃዜ ዓለም እግዚኣብሔር ኣምላክነ። ኣብ ሰማያት ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጌራና ሎሚ ሃበና፣ ንሕና ንዝበደሉና በደሎም በደልና ኣበሳና ሕደገልና፣ ንኹሉ ክፉእ ኣድሕነና እምበር ናብ ፈተና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር፣ ኦ ፍሥሕቲ ደስ ይበልኪ፣ ናብ ፍትው ኢየሱስ ክርስቶስ ምእንታና ምሕረት ለምን። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ምስጋና ካብ ዝሓድሮ ቤተ መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝብሉ ሰብኡትን ኣንስትን ባሮትካ ጸሎቶም ተቐበል፣ ኣበሳኦም ሕደገሎም፣ ግብሪ ሓጢኣቶም ኣይትጠምት፣ ንስሓኦም ተቐበል፣ ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። ኦ ጐይታናን ኣምላኽናን ትርኢ እምበር ኣይትረኣን ኢኻ። ኦ መሓሪ ጠምተና፣ ተመለሰና ኸኣ ኣብ ዘሎ ዓለምን ኣብ ዝመጽእ ሰግደልካን ስምካ ብሕብረት ከነኽብርን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ ምስ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ይኩን። ወዘልፈኒ ወለዓለመ ዓለም። ኣምላክነ ዘዲበ ኪሩቤል ትነብር፣ ማዕበ መላእክት ትተኩት ወትሴባሕ። አንተ ውእቱ ዘከፈልከ ንባእ ውስተ ጽርሐ ቅዱስ ማኅደርከ ንዝከር ቅዱሳተ ስብሐቲከ ወንፍዲ ለከ ዘሰርከ ኰቴተ። አንተ ተወከፍ ዘኩልነ ሰከዮተ ወበኵዔተ በተአምኖ በውስተ ልብ ዘበሰማያት ምስጢርከ በጼና ሠናይ መዓዛ። ለነ ዘእንበለ ጻሕብ ወዘእንበለ ተመውኦ ወዘእንበለ ማዕቀፍ። አድኅን አእጋርነ እምዳኅፅ ወአዕይንትነ እምአንብዕ ወነፍስትነ እሞተ ኃጢአት ወደምረነ ምስለ እለ ድኅኑ ብከ በጸሎተ ኩሎሙ እለ እምዓለም አሥመሩከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዜዝ ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገን እትውደስን፣ ናብ ቅዱስ መሕደሪኻ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ከነወፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል፣ ሰናይ ጨና መኣዛ እምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝድሓኑ ሓውሰና። ብሓደ ወድኻ ምስኡ ንሱ መንፈስ ቅዱስን ምስጋና ጽንዓት እምቡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ስላሴከ እግዚኦ ተሳሃለነ። በእንተ ስላሴከ እግዚኦ ተሳሃለነ። በእንተ ስላሴከ እግዚኦ ተሳሃለነ። በእንተ ህላዌከ እግዚኦ በእንተ ርደትከ እግዚኦ በእንተ ትስብእትከ እግዚኦ ተሳሃለነ። በእንተ ልደትከ እግዚኦ ተሳሃለነ። በእንተ ማሕፀና ዘጾረከ እግዚኦ ተሳሃለነ። በእንተ ኣእዳውያን ለገሰሳከ እግዚኦ በእንተ ኣብራክያ ለሐቀፋከ እግዚኦ በእንተ ኣጥባትያ ለሐፀናከ እግዚኦ ተሳሃለነ። በእንተ ከናፍርያ ለሰማከ እግዚኦ ተሳሃለነ። በእንተ ዘባና ዘሐዘለከ እግዚኦ ተሳሃለነ። በእንተ ኣእጋሪሃ ለአንሰሰዋ ምስሌከ እግዚኦ ተሳሃለነ። በእንተ ግዝረትከ እግዚኦ ተሳሃለነ። በእንተ ጥምቀትከ እግዚኦ ተሳሃለነ። በእንተ ጾምከ እግዚኦ ተሳሃለነ። በእንተ ሕማምከ እግዚኦ ተሳሃለነ። በእንተ ተእኅዞትከ እግዚኦ ተሳሃለነ። በእንተ ጥፍአትከ እግዚኦ ተሳሃለነ። በእንተ ዘሰለቡ ክዳነከ እግዚኦ ተሳሃለነ። በእንተ ቅሥፈትከ እግዚኦ ተሳሃለነ። በእንተ ኵርዓትከ እግዚኦ ተሳሃለነ። በእንተ ቀኖትከ እግዚኦ ተሳሃለነ። በእንተ ስቅለትከ እግዚኦ ተሳሃለነ። በእንተ ሞትከ እግዚኦ ተሳሃለነ። በእንተ ርግዘተ ጉበእከ እግዚኦ ተሳሃለነ። በእንተ ደምከ እግዚኦ ተሳሃለነ። በእንተ ግንዘትከ እግዚኦ ተሳሃለነ። በእንተ ዝኅርከ እግዚኦ ተሳሃለነ። በእንተ ብካያ ለእምከ እግዚኦ ተሳሃለነ። በእንተ ሐዘና ለእምከ እግዚኦ ተሳሃለነ። በእንተ ገዓራ ለእምከ እግዚኦ ተሳሃለነ። በእንተ ትንሣኤከ እግዚኦ ተሳሃለነ። በእንተ ዕርገትከ እግዚኦ ተሳሃለነ። በእንተ ሥጋከ ወደምከ እግዚኦ ተሳሃለነ። በእንተ ዳግም ምጽአትከ እግዚኦ ተሳሃለነ። በእንተ ዳግም ምጽአትከ እግዚኦ ተሳሃለነ። ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሳሃለነ። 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 ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርዕት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ እምሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘለህከ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊት። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአዕጸፍከ ግራ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሬተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸብኡከ መታሕቲከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተቆርጸ ዘባንከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰናሕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአፀሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዐምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ሰማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝይር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈነውከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ ዕቤተ ተአምሪሃ ብዙኅ ለመጸዋዕት ንጉሥ እለ ትነብሩ ተንሥኡ ወለታረምሙ ማርያም አኀ በቃለ ስብሐት ጸውዕዎሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ቅድስት መርዓተ አብ ወእመ በግዕ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሰናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ለማ ትቤ በጽራሕከ ይጠን ኦ እግዚኣብሔር ኣብ ኣኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። በጊዜ ምንዳቤ ወኀዘን እስመ ዘእንበሌከ ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐሪ። መሐረነ አበ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ። ሃሌሉያ። ተሣሃለ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ አኰቴተ። መሐረነ መሐሪ ኃጢአትነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረት ደምስስ አበሳነ። ወፈኑ ሣህልከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለ። አብ ሣህልከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎም እለ ይጼውዑከ። ይጼውዑከ በጽድቅ። ሰማይ ወምድር። ዘትረ። ከሃሊ ዘውስተ ኣድህኖ። ከሃሊ ዘውስተ ኣድህኖ። ለአምላክነ ጻድቅ እስመ ጽድቅ ቃሎ። ንስአሎ ለአብ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌ፣ ሃሌሉያ። ወይእዜኒ መኑ ተስፋየ። አኮኑ። እግዚአብሔር ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላክየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእ ወአምላክየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላክየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ መንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። ዘይሳኖ። ኣምላከ ነዳያን ኣዛዜ ሕዙናን። ንሕና ኀቤከ ተማኅፀነ። ዘይክል ኵሎ ወኣልቦ ዘይሳኖ። ኣምላከ ነዳያን ወተስፋ ቅቡጻን። ንሕና ኀቤከ ተማኅፀነ። ወበከመ ዐቀብከነ እምነግሥከ ሠርክ ዕቀበነ እግዚኦ እምሠርክ ወእስከ ወበከመ ዐቀብከነ እምነግሥከ ሠርክ ዕቀበነ እግዚኦ እምሠርክ እስከ ወበከመ ዐቀብከነ እምነግሥከ ሠርክ ዕቀበነ እግዚኦ እምሠርክ ወእስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርአይ። ወሚጥ መዓተከ እምኔነ ሃሌሉያ። ሣህል ለነ ጊዮርጊስ እግዚአብሔር ወጸሊ በእንቲአነ። አረዱ ገመዱ ዘረው ከመ ሐመድ ወሰድዎ ኀበ ሰብአ ነገሥት ረገጸ ምድር። አንሥአ ሙታነ አባ ጊዮርጊስ በሰላም ኀድር ወመንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ አባ እንዘ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንዘ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቀ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለመንግሥቱ። ነዒ ኀቤየ እግዚኣየ ሠናይት ርግብየ። መዓዛ ኣፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ወልድ ሰላም የሃሉ ማእከሌክሙ። ንስገድ ወንግነይ ላቲ ንምንፈሳ ወነተሴባቲ። እስመ እመ አምላክ ይእቲ ድንግል ናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም በሰማይ በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት ሐዋርያት መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም ምሕረተ ወልድኪ የሐውጸነ ማርያም ሰአሊ ለነ ማርያም። ሰዓቶ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም ሕገ መሐሪ ስረይ እግዚኦ አውርድ ምሕረተከ በላዕሌነ። እግዚኦ አቍርር መዓተከ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ። እግዚኦ ዕቀቦ ለርእሰ ሊቃነ ጳጳሳት አቡነ እንጦንዮስ። እግዚኦ ዕቀቦ ለጳጳስነ። እግዚኦ ዕቀባ ለሀገሪትነ። ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣትሪኦ። ኣርና ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ሕደግ። ኣድሕነና እምበር ኣብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ ስሉስ ቅዱስ ስሉስ ቅዱስ ተሳለነ። ጸጋ ዝተመልእኪ ኦ ድንግል ማርያም ደስ ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብን ወልድን መንፈስ ቅዱስ ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ኣሜን። ዋላ ጸሎት እግዚኦ ተሳለነ። ምስለ መንፈስከ። በእንተ ወንጌል ቅዱስ። ኩሉ ወነገሩ ግብረ እግዚኣብሔር ወአእመሩ ምግባሮ። ሰብእ ወነገሩ ግብረ እግዚኣብሔር ወአእመሩ ምግባሮ። ፈርሃ ኩሉ ሰብእ ወነገሩ ግብረ እግዚኣብሔር። ግበሩ ምግባሩ። ወፈርሃ ኩሉ ሰብ ወነገሩ ግብረ እግዚአብሔር ወአእመሩ ምግባሮ። ኩሉ ሰብ ወአእመሩ ግብረ እግዚአብሔር ወአእመሩ ምግባሮ። ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ወልድ። ስብሐት ለከ ክርስቶስ እግዚእ ወአምላከ ኩሉ ጊዜ። ምህላናን ይቀበለልና። መዓት ወጎይታ ካብ ፍቓድ ወፂና መሓሪ ኢኻ። በል ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና ኣድሕነና እምበር ኣብ መንግስትን ሓይልን ንዘለኣለም እሞ። ሕልናኺ ድንግል ኢኺ፣ ብስጋኺ ድንግል ኢኺ። እግዚኣብሔር ጎይታ ፍረ ማህፀንኩም ብሩኽ እዩ። ወምልእተ ጸጋ እግዚኣብሔር ምሳኺ እዩ። ሓድገልና ፍትወ ክርስቶስ ምንታና ምሕረት ለምንልና። ኣሜን። መንግስቱን ጽድቁን ተበስር ዘወፈየኒ ወፍየካ ኣለኹ። ንመን መንግስተ ሰማያት ቀሪባ። ኣኻ ድማ ዓርከ ኣባኻ ናትከ ይኸውን። ቃልካ ኣምላክነ መድኃኒነ ኢየሱስ ክርስቶስ ድኅረ ትንሣኤሁ እሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ኣሜን። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ። ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ተሣሃለነ። ለእግዚአብሔር የሃሉ ምስሌክሙ። ምስለ መንፈስከ። ክትብዎ ኣምላክ ርቱዕ ይደሉ። ህይወትና ካብ መሰረት ጥበባትን ዓቃቢ ኣልባብናን ዕልብናና ዘብራህካልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰን መስቀል ኣርድኻ ኣድሓንካዮ። ዘይጠፍእ ካሕደስካዮ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ ብሞት ወድኻ እንተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጎይታ ንውድሰካ ኣለና። ሊቃነ መላእክቲ ብዘይቋረጽ ምስጋና ማህሌት ዘመስግኑኻ ኢኻ። እዚ ኣብ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቁርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ምያዝ ዝሓልን ግፋዕ ዝበቀለሎም፣ ዓርኪ መናን ጻድቃን ዝምስክረሎም፣ ንንጹሃን ማደሪኦም፣ ጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ እታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኻላ ቤተክርስትያን ቁን መርያ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ልባትና ንምስል ኣለና። ብኣኻን ብፍቁር ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘበቱ ስብሐት ወእዝ ለዓለመ አሜን። ስብሐት ለአብ ለዘአንቅሐነ እምኵሉ። ስብሐት ለወልድ ፈወሰነ ስብሐት ለመንፈስ ሐወጸነ እምአርያም። አሜን ይበሉ። ዝኾኑ ሃገርና ኣብካን በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ከመይ ቀኒኹም? ከመይ ውዒልኩም? ከመይ ኣምሲኹም? ህዝበ ክርስቲያን፣ ህዝበ እግዚኣብሔር ኣብ ዘዘለኹሞ ሰላም ኣምላኽ ምስ ኩልኹም ይኹን። እንሆ እግዚኣብሔር ኣምላኽና ቅዱስ ፍቓዱ ኮይኑ በዚ ሰዓት እዚ ኣብዚ ስርዓት ጸሎት ናይ ምሸት ከም ስርዓት ቤተ ክርስቲያንና ብኸምዚ ብመራኸቢ ብዙሃን ወይ ብማሕበራዊ መራኸቢ ክንራኸብ፣ ንስኹም ኣብ ዘዘለኹሞ ንሕና ድማ ቤተ ክርስቲያን ኮይንና፣ ንስኹም ትሰምዑና ትርእዩና፣ ንሕና ግን ዘይንርእየኩም ዘይንሰምዓኩም፣ እግዚኣብሔር ግን ንኹልና ዘወሃህድ ኣምላኽ እዩ እሞ ኣብ ዘዘለኹሞ ንዓኻትኩም ሰማዒት እዝኒ ተግባረ ሕልና ክህበኩም፣ ነዞም ኣብዚ ዘለና ድማ ሰሚዕና ርኢና ኣብ ግብሪ ከነውዕሎ፣ ንዓይ ንዝዛረብ ድማ ነዚ ሕልና እዚ ዝድርኽ እቲ ቃሉ ከም ዘለዎ ትኽ ብትኽ ኣብ ልቢ ነፍሲ ወከፍ ዝዓልብ ገይሩ ክመሓላለፍ እግዚኣብሔር ኣምላኽ ክጥቀመለይ ቅዱስ ፍቓዱ ይኹን። ዘለናዮ ወርሓት፣ ወርሓት ጾም ነነዌ እናተባህለ ዝጽዋዕ ብቤተ ክርስቲያንና፣ ሰባት ምሕረት ኣምላኽ ክረኽቡ ዝጸምዎ፣ ንሕና ድማ ኣብ ግዜ መከራና መከራና ክለዓለልና፣ ኣብ ግዜ ራህዋ ድማ ራህዋና ክዕቀበልና፣ ሰላምና ክዕቀበልና፣ ቤተ ክርስቲያን ብእውጅ ክንጸውም ነዚ ትእዝዘና። እንሆ ሎሚ ካልኣይ መዓልትና ኮይኑ ኣሎ ማለት እዩ። እታ ዝተነበበት ወንጌል ንእሽተይ ከንብባ እየ እሞ ሎሚ ከም ስርዓት ናይ መጽሓፈ ግጻዌና ወንጌል ሉቃስ ምዕራፍ 11 ካብ ፍቕዲ 29 ክሳብ 36 እያ። እቶም ህዝቢ ምስ ተኣከቡ ድማ ክብል ጀመረ፣ እዚ ወለዶ እዚ ሕሱም እዩ፣ ትእምርቲ ይደሊ፣ ብዘይ ትእምርቲ ነቢዩ ዮናስ ድማ ትእምርቲ ኣይወሃቦን። ከምቲ ዮናስ ንሰብ ነነዌ ትእምርቲ ዝኾኖም፣ ከምኡ ድማ ወዲ ሰብ ነዚ ወለዶ እዚ ክኾኖ እዩ። ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ እያ እሞ፣ ብፍርዲ ምስ ሰብ እዚ ወለዶ እዚ ተንሲኣ ክትኩንኖ እያ። እንሆ ካብ ሰሎሞን ዝዓቢ ኣብዚ ኣሎ። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብፍርዲ ምስ እዚ ወለዶ እዚ ተንሲኦም ክኹንንዎም እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ንመብራህቲ ኣብሪሁ፣ እቶም ዝኣትዉ ብርሃኑ ምእንቲ ክርእዩ፣ ኣብ ቀዋሚ ቀንዲል እምበር ኣብ ከውሊ ወይ ኣብ ትሕቲ ኸፈር ዘንብሮ የልቦን። ናይ ስጋ መብራህቲ ዓይኒ እዩ። ዓይንኻ ጥዕይቲ እንተኾነት፣ ስጋኻ ብሩህ ይኸውን። ሕምምቲ እንተኾነ ግና፣ ስጋኻ ድማ ጸልማት ይኸውን። እምበኣርከ እቲ ኣባኻ ዘሎ ብርሃንሲ ጸልማት ከይኸውን ተጠንቀቕ። ኩሉ ስጋኻ ገለ ቁሩብ ጸልማት ዘይብሉ ብሩህ እንተኾነ፣ ከምቲ መብራህቲ ብድሙቕ ብርሃኑ ዘብርሃልካ፣ ኩሉ ስጋኻ ብሩህ ክኸውን እዩ። ክብርን ምስጋናን ንኣምላኽ ይኹን። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል። ሎሚ ንእሽተይ ከም ፍቓዱ ክንሪኣ ንደሊ ዘለና ሎም ሕጂ፣ እዚ ወለዶ እዚ ሕሱም እዩ። ትእምርቲ ይደሊ። ብዘይ ትእምርቲ ዮናስ ግን ካልእ ኣይወሃበኩምን እዩ። እዚ ወለዶ እዚ ሕሱም እዩ። ብዘይ ትእምርቲ ዮናስ ከኣ፣ ነቢዩ ዮናስ ድማ ካልእ ትእምርቲ ኣይወሃቦምን እዩ። ኣብዘን መዓልታት እዚአን ከም ዛንታ ጌርና እንድሕር ወሲድናዮ፣ ነቲ ቃል ኣምላኽ ዝብለና፣ ሰብ ነነዌ ነቢይ ዮናስ ክለኣኾም እንከሎ፣ ነቢይ ዮናስ እውን ንትእዛዝ እግዚኣብሔር ኣብዩስ ኣብ መርከብ ተሰቒሉ ናብ ካልእ ክሃድም ከሎ ብዝፈተነሉ እዋን፣ እቲ ትእምርቲ ምእንቲ ክንሪኦ፣ እግዚኣብሔር ኣምላኽ ነቲ መልእኽቱ ከብጽሖ ስለ ዝደለዮ፣ ካብታ ንሱ ተሳፊርዋ ዘሎ መርከብ ብህቦብላ ሃዊኹ፣ ንዕኡ ከም ዝድርብይዎ ገበረ እሞ፣ ዓሳ ነባሪ ኣዳልዩ፣ ኣብ ዓሳ፣ እቲ ዓሳ ግን ክበልዖ ዘይኮነስ፣ ካብታ ተወጢሕዋ ዝነበረ ወይ ተሳፊርዋ ዝነበረ መርከብ ንላዕሊ፣ ናብቲ እግዚኣብሔር ዝደለዮ ዘብጽሕ፣ ነቶም ክድሕኑ ዝደለዮም ህዝቢ እግዚኣብሔር ቃል ክነግሮም፣ እቲ ኣብ ልዕሊኦም ዘንጸላሉ ዝነበረ ሓደጋ ክነግሮም ምእንቲ ዘዳለዎ መጓዓዓዚ ከም ዝነበረ እዩ ቃል ኣምላኽ ዝነግረና። ንዕኡ ደስ ክብሎ፣ ክበልዖ፣ ከምኡ ፍጡራት ዝበልዕ እዩ ነይሩ። እንተኾነ ግን እግዚኣብሔር ክእዝዞ ከሎ መርከብ መሰጋገሪ እዩ ኮይኑ፣ ህያው ዝኾነ መርከብ። ከምቲ ዮናስ ሓሲብዎ ዝነበረ ኣንጻር እግዚኣብሔር ዝኸይድ ዘይኮነሲ፣ በቲ እግዚኣብሔር ዝመደቦ ናብቲ እግዚኣብሔር ዝሓሰቦ ቦታ ዘብጽሕ መርከብ ገይሩ ኣዳልዩ ሂብዎ። ነቢይ ዮናስ ናብ ቦታ ምስ ከደ ግን እግዚኣብሔር ሕጂ እውን ኪድ ንዓ፣ እዞም ህዝቢ እዚኦም መዓት የንጸላሉ ኣሎ፣ ኩሉ ሓጢኣቶም ኣብ ቅድመይ በጺሑ እዩ፣ ተፈንፍንፍን ኮይኑ እዩ እሞ ንገሮም፣ ፍቓደኛ ዝኾነ ክንሳሕ፣ እንተዘይኮይኑ ግን እተን መዓት ክትመጽእ እያ እዩ። ኣብ ምዕራፍ 3 እንተ ደኣ ርኢናዮ፣ ድሕሪ እዚ ኩሉ ሓጎጽጎጽ እዚ ነቢይ ዮናስ ናብታ ከተማ ክኣቱ መንገዲ ሓንቲ መዓልቲ ተሪፋቶ። ኩላታ መንገዲ ድሕሪ ካብታ ዓሳ ምትፍኡ ዝነበረት ናይ ሰለስተ መዓልቲ መንገዲ ነበረት ይብለና እሞ፣ መንገዲ ሓንቲ መዓልቲ ምስ ጀመረ፣ ነነዌ 40 መዓልቲ ጸኒሓ ክትግምጠል እያ ኢሉ ኣወጀ። ኢኹም ናብታ ዓባይ ከተማ ኣይበጽሐን ዘሎ ጌና። ሓንቲ መዓልቲ ምስ ጀመረ፣ ነነዌ ድሕሪ 40 መዓልቲ ክትግምጠል እያ ኢሉ ኣወጀ። ኣብ ሰብ ነነዌ እንታይ ዝበለ ባህርያት ስለ ዝነበረ እዩ ከምዚ ዝብል ኣዋጅ ካብ እግዚኣብሔር፣ ንእግዚኣብሔር ዘሕዘነ እሞ እግዚኣብሔር ከኣ ነዚ ዝተጸየፎ ከጥፍኦም ዝደለየስ እንታይ ስለ ዝኾነ እዩ እንተ ኢልና፣ ኣብኦም ሓሶት፣ ዓመጽ፣ ስርቂ፣ ምትላል፣ ሕማቕ ኩሉ ነገር በዚሑ ነበረ፣ ገኒኑ ነበረ እዩ። ስለዚ እግዚኣብሔር ነዚ ተጸይፍዎ፣ መንገዱ ስሒቶም፣ እምነት ኣይነበሮምን። ነቢይ ዮናስ ከኣ ነዚ ኩሉ እዚ ክንዲ ነቲ ምሕረት እግዚኣብሔር ዘበስር መዓት መጸኩም ኣሎ ኢሉ ብኣንጻሩ ከይዱ መጀመርያ፣ ሕጂ ግን ጀሚሩ ካብ ፍቓድ እግዚኣብሔር ክወጽእ ከም ዘይክእል ምስ ረኣየ፣ እታ ኣዋጅ ሓንቲ መዓልቲ ጀሚርዋ። ናይ ሓንቲ መዓልቲ ጉዕዞ ምስ ጀመረ ግን ሰብ ነነዌ ኸዓ ንኣምላኽ ኣመኑ። ጾም ድማ ኣወጁ፣ ካብ ዓበይቶም ክሳዕ ንኣሽቶም እውን ክሻ ተኸድኑ። እዚ ወረ እዚ ድማ ናብ ንጉስ ነነዌ በጽሐ። ካብ ዝፋኑ ተንሲኡ ባርኖሱ ቀንጢጡ ክሻ ተኸድነ፣ ኣብ ሓሙኽሽቲ ድማ። እተን ደረጃታት ናይቶም መልእኽቲ ዝበጽሖም ክንሪኦ እንከለና፣ መጀመርያ ገና ኣብቲ ንጉስ ከይበጽሐ ከሎ ኣብቶም ህዝቢ እዩ በጺሑ። እዞም ህዝቢ እንታይ ገይሮም ሽዑ? እግዚኣብሔር ኣመኑ፣ ጾም ኣወጁ። ካብ ዓበይቶም ክሳብ ንኣሽቶም ጾም ኣወጁ። እዚ ወረ እዚ እቲ ዝእወጅ ዘሎ መዓት ክወርዶም ድሕሪ 40 መዓልቲ ምዃኑ፣ እንታይ ዓይነት ምዃኑ እኳ ዝነገሮም ኣይመስለንን። ምኽንያቱ መፍትሒ ይነገሮምን፣ ጥራይ ድሕሪ 40 መዓልቲ እንታይ ክትከውን እያ ኢልዎም ዘሎ? ክትግምጠል እያ። ድሕሪ 40 መዓልቲ ክትግምጠል እያ ነነዌ። ብእግዚኣብሔር ኣሚኖም ጾም ኣዊጆም። እዚ ወረ እዚ ዳሕራይ ናብ መን በጺሑ? ናብ ንጉስ በጺሑ። እግዚኣብሔር ይመስገን ከኣ እቲ ንጉስ ድማ ምሕረት ህዝቡን ናይ ህይወቱን ዝደሊ ስለ ዝኾነ፣ ካብቲ እቶም ህዝቢ ዝጀመርዎ ጾም ዝዓበየ ክሳብ እንስሳ ዝኸይድ ጾም ኣዊጁ። እግዚኣብሔር እንተመሓረና፣ ካብቲ ዝኣወጆ ከውርደልና ዝሓሰቦ መዓት ድማ እንተተጣዕሰስ እንታይ ይፍለጥ? ኩልና ጫቑጫቑ ንበል፣ ሰብናን እንስሳናን። ምኽንያቱ ምድሪ እንተተገምጢላ ንመን ክኸፍኦ? ንኹሉ እዩ ዝኸፍኦ። ፍጡር ኣይቀስን፣ ንሕና ብዝገበርናዮ ሓጢኣት። እንስሳ እውን ኣይቀስኑን እዮም። እንስሳ እውን ኣይቀስኑን እዮም። ኣብ ህውከት ቅሳነት የብሎምን። ኩሉ እዩ ዝህወኽ። ስለዚ እዚ ንዮናስ ዝተዋሃበ መልእኽቲ ብኸምዚ ምስ በጽሐ፣ ሰብ ነነዌ ተነስሑ፣ እግዚኣብሔር ከኣ ካብቲ ዝሓሰቦ መዓት ተጣዕሰ እዩ። ምስ ተነሲሖም ግን ብግብሪ እዮም ኣስንዮም። ግብሮም ረኣየ። ብቓሎም ጥራይ ዘይኮነስ ግብሮም ይርእዩ እግዚኣብሔር። እዚአን ነስተውዕለለን። መን ጀሚርዋ ንቕድም? እቶም ህዝቢ። ዳሕራይ ኣበይ በጺሓ? ኣብቲ ንጉስ። እቲ ንጉስ ድማ ዓብን ንእሽቶን ሰብ ጥራይ ዘይኮነስ እንስሳ እንተላይ ክጸውም ኣሎ። ንነብሱ ድማ ማዕረ እዮም ወይ ትሕቲኦም ወሪዱ ካሻ ተኸድና ብሓሙኽሽቲ ደቀሰ እዩ። እተን መስርዕ ንርኣየን። ገና ኣብኦም ኣብቲ ዓባይ ከተማ ከይበጽሐ ከሎ ናይ ሓንቲ መዓልቲ ጉዕዞ ምስ ጀመረ፣ እዚ ኣዋጅ እዚ ኣውጁ፣ "ክትጠፍኡ ኢኹም፣ ክትግምጠል እያ" ኢልዎም። መፍትሒ እዚ እዩ እውን ኣይተባህሎምን። ጾም ኣዊጆም። ስለዚ እግዚኣብሔር ተጣዕሰሉ እሞ ምሕረት ከም ዝረኸቡ ንርኢ። ምኽንያቱ ብልቢ ዋላ ሓደ ተረፍ ዘይብሎም ኣብ ንስሓ ኣትዮም ብግብሪ ከኣ ገይሮሞ። ካብ ነቢይ ዮናስ መሓሪ ምዃንካ ፈልጠካ እንዲ ኢሉ ጉህዩ ዮናስ ከንጸርጽር ከሎ ኢና ንሰምዖ። እግዚኣብሔር ብኣይ ብኣኹም ክሳብ ክንደይ ከም ዝግደሰልና ከነስተውዕል እንከለና ግን ዮናስ ክሕጎስ እምበር ከንጸርጽር ኣይነበሮን። እንተኾነ ግን እግዚኣብሔር ከኣ ክምህሮ ደልዩ ንዕኡ ድማ ኣብቲ ጸሓይ ሆሮሩማ ጉልዒ ብቂሉ ኣብ ጽላል ኣቐመጦ እሞ እቲ ኣብ ዝኸድናዮ ዘሰንየና ኣምላኽ ተሓጒሱ ደስ ኢሉ የዕሪፎ ምስ ረኣየ ድማ ሓሰኻ ኣምጺኡ ከንቅጻ ከሎ ንሪኦ። ኣንጸርጺሩ ድማ ሕጂ ሓሳዊ ካብ ዝበሃል ክትጠፍእ ኣለዋ ነነዌ ዝብል ዝነበረ ዮናስ ጉልዒ ሓሰኻ በሊዕዋ ተጽልሎ ዝነበረ ስለ ዝጠፍአቶ ድማ ኣንጸርጺሩ። ኣነ ዋላ ሓሳዊ ይኹን ህዝበይ ይድሓን እንኳዕ ደሓነ ክንዲ ዝብል ክትግምጠልያ ኢለኩምሲ ዘይተገምጠለት ሓሳዊ ነቢይ ኮይነ ኣነ ኣብ ቅድሜኹም ኢሉ ኣንጸርጺሩ ጸኒሑ። ጉልዑ ምስ ሓረረት ድማ ጓሃየ። ጉሂኻ ዶ ኣንጸርጺርካ ጉልዕኻ ስለ ዝሓረረት? እወ ክሳዕ ሞት ጉህየ ኢልዎ። እስኻ ዘይጸዓርካላ ዘይደኸምካላ ጉልዒ ሓንቲ መዓልቲ በቂላ ኣብ ሓንቲ መዓልቲ ዝጠፍአት ከተጉህየካ ከላ ብዛዕባ ህዝበይ ኣነ ክሳብ ክንደይ ዘይጉሂ ይብሎ እግዚኣብሔር። ንዕኡ ክምህሮ ክደሊ ከሎ ማለት ብዛዕባይን ብዛዕባኹምን ክሳብ ክንደይ ዘይገዶ እግዚኣብሔር ግን ፍቓድና እንተዘይተሓዊስዎ ንምሕረትና ዋላ ሓንቲ ክግበር ዝከኣል የለን። ንሕና ፍቓድና ክህሉ ኣለዎ። ስለዚ ኩሉ ግዜ እንታይ ዝብል ጸሎት ኣለና መስለኩም? ንሰብ ነነዌ ዝተለመንካ ተለመነና ንብል ኣቡነ ዘበሰማያት ከኣ ሰብ ነነዌ መከራ ሓጢኣት ናይ ሰብ ነነዌ ነጊረኩም ኣለኹ። ረኣይወን ሓሶት፣ ስርቂ፣ ዓመፅ፣ ምትላል፣ ፍትሒ ኣልቦ ምዃን ከም እንስሳ እዮም ተለዊጦም። እዚ ኩሉ ገዲፎም ግን ንእምነት ኣብ እግዚኣብሔር መጺኦም መንገዶም ኣቕኒዖም ብንስሓ ኣብ ቅድሚ እግዚኣብሔር ደው ምስ በሉ እዩ ምሒርዎም። ብቓሎም ጥራይ ዘይኮነ ግን ብግብሪ ምስ ገበርዎ እዩ። ከም ሰብ ነነዌ ተለመነና ንብል። ንሕና ካልእ እንዳገበርና ከምቲ ነነዌ ዝረኸብዎ ምሕረት ክንረክብ ይከኣል ድዩ? ግብሮም ከምቲ ንሶም ዝገበርዎ ቅድሚ እግዚኣብሔር ደው ክንብል ከም ዘለና እናረሳዕናዮስ ምሕረት ጥራይ ንልምን። ምሕረት ብኸመይ ድዩ መጺእዎም? ናብ ፍቓዱ ምስ መጹ፣ ከም መንገዱ ምስ ከዱ፣ ከም ትእዛዙ ምስ ከዱ ዶ ኣይኮነን እዩ? ስለዚ ንሕና ምሕረት ክንረክብ ኣይንኽእልን ኢና፣ ምኽንያቱ ሰብ ነነዌ ዝገበርዎ ኣይገበርናን። ስለዚ እቲ ውጽኢት ሓደ ክኸውን ኣይክእልን እዩ። ሎሚ ንሕና ኸ ኣመንቲ ንብል፣ ክርስትያን ኢና ንብል፣ ኣብ ቤት ኣምላኽ እውን ብዙሓት ንመላለስ ብዝተፈላለየ ዕላማ። ህይወትና ግን ኣብ ሓሶት፣ ኣብ ዓመፅ፣ ኣብ ምትላል፣ ኣብ ጭካነ ዝተመልአት ዝተቐዝፈት ኮይና። ስለዚ እዚ ወለዶ እዚ ዓማፂ፣ መታለሊ እዩ፣ ዘማዊ እዩ። ዘማዊ ካብ እግዚኣብሔር ዓልዩ ካልእ ስራሕ፣ ካልእ እምነት ዝገብር ማለት እዩ። ብቃል ኣምላኽ ዝሙት። ንሕና እዚ ቃላት እዚ ንዓና ይገልጸና ኢሎም። ተዘይከፊኡ እኳ። ምኽንያቱ እዚኣቶም ኣብ እምነት እግዚኣብሔር እውን ኣይነበሩ። ንሕና ግን ኣብ ቤተ ኣምላኽ እናሃለና፣ ኣብ ቤት ኣምላኽ እናተመላለስና በዚ መንገዲ እዚ ዓመፃ ንኸይድ ዘለና ህዝቢ ኢና። ስለዚ ከመይ ጌርና ምሕረት ከም ሰብ ነነዌ ንልምን? ኣይከኣልን። ሰብ ነነዌ ድሕሪ 40 መዓልቲ እዩ ገና መከራ ኣይረኣዩን ዘለዉ። መከራ ኣይረኣዩን ዘለዉ። ነቢይ ዮናስ ክነግሮም ከሎ ድሕሪ 40 መዓልቲ እዩ መከራ ክመጸኩም ዝብሎም ዘሎ። ንዓይን ንዓኹምን ግን ብፍላይ ኣብዚ ከባቢና፣ ኣብቲ ዞባና፣ ኣብ ዓድና 40 መዓልቲ፣ 40 ዓመት ሓሊፉ ብመከራን ብህውከትን ብኹናትን ብስደትን ጥራይ። ክትግምጠል እያ ዘይኮነስ መሬትና ተገማጢላ ኩሉ። ክንደይ ሰብ በሊዓ፣ ክንደይ ንብረት ኣዕንያ። ጌና ግን ንሕና ዘይተጣዓስና፣ ናብ መንገዲ ኣምላኽ ዘይመጻና፣ ናብ ንስሓ ዘይቀረብና ዘለና ሰባት ኢና። ከምኡ ንሓስብ እንተሊና፣ ኣለና ንብል ተኾይና ነብስና ንዕሽዋ ኣለና፣ ወይ ጌና ኣይተረዳኣናን ኣሎ እቲ መንገዲ ኣምላኽ እንታይ ምዃኑ ኣይፈለጥናዮን ኣለና። ስለዚ እዚ መግለጺ ጎይታ ዝሃቦም ነዞም ሰብ፣ እዚ ወለዶ እዚ ዓማጽን መታለልን ዘማውን እዩ ዝበሎ ሎሚ ንዓና ይገልጸና። ምሕረት ክትረኽቡ እንትደልዩ እንተሊኹም ስኒ ከም ሰብ ነነዌ ተነስሑ፣ ተመለሱ፣ ተመለሱ። ትእምርቲ ኣይትድለዩ። ኣብ ቅድሚኦም ኣሽሓት መጊቡ ካብ ዘየሎ ክንደይ ተኣምር ናይ ምሕዋይ ገይሩ ፈዊሱ፣ ዕውራት ከም ዝርእዩ፣ ልሙሳት ከም ዝኸዱ ገይሩሲ ጌና ዘይተረኣዮም ተኣምራት ይደልዩ ነይሮም። እዚ ብዓብዩ እዚ ድማ ተሰኒዱሎም ከሎ ነቢይ ዮናስ ኣብቲ ንፍጡራት ዝበልዕ ዓሳ ንሰለስተ መዓልትን ሰለስተ ለይትን ሓዲሩ ክነሱ ተጓዓዒዙ መልእኽቲ እግዚኣብሔር ከም ዘብጽሐ፣ ወዲ እግዚኣብሔር ድማ ኣብ ከርሲ መሬት ሰለስተ መዓልትን ሰለስተ ለይትን ክነብር ምዃኑ ተነጊርዎም። ነዚ ኣሚኖም እቲ ኣብ ቅድሚኦም ዝኸውን ዘሎ ዓይኖም እናረኣዩ ተኣምራታት ክንዲ ዝኣምኑ ናብ ድሕነት ዝመጹ ጌና ካልእ ተኣምራታት ይጽበዩ ኣለዉ። ንሕና ድማ መዓት ኣብ ርእስና ኣብ በቤትና ኣቲና እንከሎ በዚ ዘይተነሳሕና በዚ ዘይሰንበድና ፍጡራት እንታይ ዓይነት መዓት ክወርደና ከም ዝኽእል እንድዒ። እግዚኣብሔር ካብ ከምኡ የድሕነና። ሕጂ እውን ይተዓረቐና እምበር ንሕናስ ሞትና ኣብ ቅድሜና እናረኣናዮ ከለና ዘይንድንግጽ ፍጡራት ኮይንና ኣለና። ስለዚ እዩ ድማ ካብ ዮናስ ዝዓቢ፣ ካብዚ ትእምርቲ እዚ ዝነግረኩም ዘለኹ፣ እዚ ተንብብዎ ትፈልጥዎ፣ ካብኡ ዝዓቢ፣ ካብ ዮናስ ዝዓቢ ሎሚ ምሳኹም ኣሎ። እታ ንምድሓንኩም ትኸውን መዓልቲ ሎሚ ንዓኻትኩም ተዋሂባትኩም ኣላ። ካልእ ትእምርቲ ኣይትጸበዩ። ምኽንያቱ እዚ ቅድሜኹም ዘሎ ካብ ዮናስ ዝዓቢ፣ እዚ ኩሉ ተኣምራት ዝገበረልኩም መድሓኒ ጎይታ እዩ። ሎሚ ንዓይን ንዓኹምን ኣብ ቅድሜና፣ ኣብ ዓይንና ብንስሓ ክንመላለስ፣ ብቁርባን ክንመላለስ ዝግብኣና ረረጊጽናዮ ንኸደሉ ዘለና እዋን እዚ እዩ። ስብከታት ጥራይ ተሰሚዑ እንተ ብማሕበራዊ ሜድያ እንተ መጺኻ፣ እንተ ብቴሌፎን ሰሚዕኻ ምኻድ፣ ኖ፣ ሰሚዕኻ ናበይ ክመጽእ ኣለዎ? ግብሪ ክመጽእ ክኽእል ኣለዎ። ኣብ ንስሓ፣ ኣብ ቁርባን ክንጽመድ ኣለና። ብዘይ እዚኣ ህይወት ከም ዘይብልና ክንፈልጥ ኣለና። እታ ቅድም ኢለ ዝገለጽክዋ ደረጃ ናይቶም ህዝቢ ክንስሑ እንከለዉ፣ ኣብ ንጉስ ንቕድም ይብጻሕ ኣይበሉን። ንጉስ ከምዚ ክእውጀልና ኣይተጸበዩን። ባዕሎም እዮም ኣዊጀሞ። ባዕሎም። ሎሚ ድማ ኣነ ንስኹምን ናብ መራሕቲ፣ ናብ ሰበ ስልጣን ነእዳውና ነዋጥጠሉ፣ ዊጥ ነብለሉ መሊኡ እዩ። ኣይኮነን። እስከ ግን ነብሲ ወከፍና ህይወትና መጀመርያ ንፈትሽ። ኣነን ቤተይን፣ ኣነን ኣሕዋተይን፣ ኣነን ቤተሰበይን ከመይ ኣሎ ህይወትና? እንታይ ይመስል? ፍቕሩ፣ ስኒቱ፣ ምድንጋጹ፣ ምልውውሁ ኣብ ምንታይ ኣለና? ኣብ ቃል ኣምላኽ፣ ኣብ መንገዲ ኣምላኽ ኣብ ምንታይ ተጸሚድና ኣለና? እስከ ንፈትሾ ኩልና። ስለዚ ናብ ካልኦት ቅድሚ ዊጥ ምባልና ንሕና ኣብ ነንሕድሕድና ንባላዕ ዘለና ሓደ ንምጻእ፣ ብፍቕርን ብስኒትን ኣብየት ጎይታ ተዓረቐና ንበል። እዚ ምስ እንገብር እግዚኣብሔር እንታይ ዝብል ንጉስ ሰሎሞን? ልቢ ንጉስ ኣብ ቅድሚ እግዚኣብሔር ከም ወሓዚ ማይ እዩ። ከም ወሓዚ ማይ፣ ወሓዚ ማይ፣ ማይ መስኖ ርኢኹም ኣለኹም፣ ናብ ድላይካ ኢኻ ተቕንዖ። እንተ ንበረኻ፣ እንተ ንልምዓት። ስለዚ እግዚኣብሔር ኩሉ ዝከኣሎ ኣምላኽ እዩ። ልቢ እቶም መራሕትና ተንኪፉ እውን ንድሕነትና፣ ንሰላምና፣ ንፍቕርና፣ ንዕብየትና ከም ዝሰርሑን ከም ዝሓልሙን ክገብሮም እዩ። ሕጂ ግን ንሕና ካብኡ ወጺና ዓሊና እንዲና፣ ንሳቶም ድማ ልቦም ተደፊኑ፣ ወግሐ ጸብሐ ኲናትን ህውከትን መከራን ማእሰርትን መስጎግትን እምበር ካልእ ክሓልሙ ኣይክእሉን እዮም ዘለዉ። ሕጂ እቲ ጸገም ኣባና፣ ካባና እዩ ክጅምር ዘለዎ። ንሕና ኢና። ኣብቲ ንሳቶም ዘይብሉ ህይወት እውን ንሕና ነንሕድሕድና ንበኣሰሉ፣ ንፈላለየሉ ዘሎ ይበዝሕ። ስለዚ ከመይ ጌርና ከም ሰብ ነነዌ ምሕረት ሃበና ክንብሎ ንኣምላኽ? ንኻልኦት እናሳበብና ብሰንኪ ክስቶ ጥራይ ንብለሉ ህይወት እዩ። እምበኣር ካብ ነቢይ ዮናስ ካልእ ትምህርቲ ኣይወሃበኩምን ኢሉ። እታ መዓልቲ ምድሓንኩም ግን ሕጂ እያ ይብል። ኣብ ካልኣይ ቆሮንጦስ ምዕራፍ 6፣ ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ከኣ ረዳእኩኻ ይብል እዩ እሞ፣ እንሆ እታ ቅብልቲ ግዜ ሕጂ እያ፣ እንሆ እታ መዓልቲ ምድሓን ሕጂ እያ ሎሚ። ሎሚ ንሰብ ነነዌ ዝመሓረ ኣምላኽ ንዓና እውን ክምሕረና ኣብ ኣፍ ደጌና ደው ኢሉ ኣሎ እሞ፣ ብኸመይ መንገዲ ንቐርብ ኣለና? ብኸመይ መንገዲ ናብኡ ንመጽእ ኣለና? መንገድና እንተዘየቕኒዕናዮ፣ ከምቲ ናቶም ብግብሪ ዝረአ እንተዘይጌርናዮ ግን፣ ነጸላ ግዳማዊ ነጸላ ብምዕጽዕዳው፣ ኣብ ቤት ኣምላኽ ብምኻድ ጥራይ እግዚኣብሔር ኣይዕሾን እዩ፣ ኣይታለልን እዩ። ከምታ መብራህቲ ክበርህ፣ ነቶም ዝኣትዉ ድማ ምእንቲ ክብርሃሎምሲ ኣብ ላዕሊ ኣብ ዝረአ ኢኻ ተቐምጦ እምበር፣ ኣብ ሕቡእ ኣብ ከውሊ ኣይትቐምጦን ኢኻ። ክርስቶስ ሎሚ ንዓኹምን ክረኣየና ክኽእል ኣለዎ። የዒንትና ሎሚ ንእግዚኣብሔር ክሪኣ ክኽእል ኣለወን። ኣብ እብራውያን ምዕራፍ 4 ፍቕዲ 7 እንታይ ይብል? ቀደም ከኣ ሎሚ ድምፁ እንተሰማዕኹም ልብኹም ኣይተትርሩ ከም እተባህለ ድሕሪ ነዊሕ ዘመን ብዳዊት ሎሚ ብምባል ከም ብሓድሽ ሓንቲ ፍልጥቲ መዓልቲ ይምድብ ኣሎ። ሎሚ ዛንታ ዘይኮነ ቃል ኣምላኽ ስኒ ሎሚ ህያው ሕጂ እውን ዝሰርሕ እዩ። ምድብቲ መዓልቲ መዓስ እያ? ሎሚ። ካብ ካልኦት ከይደለናዮ፣ ካብ ሰበ ስልጣን ፖለቲከኛታት ከይደለናዮ ምሕረት ኣምላኽ ሎሚ ምሳይን ምሳኻትኩምን እዩ ጉዳይ ዘለዎ እግዚኣብሔር። ንዓይን ንዓኹምን እዩ ዝዛረብ ዘሎ እግዚኣብሔር። ሎሚ ንሕና ክንዛረቦ እዩ ዝደሊ ዘሎ። ንሕና ብልቢ ተመሊስና ኣብ ቅድሚኡ ግበር ክንብሎ፣ ንድኹማት ዘይንዕቕ፣ ኣብ እብራውያን ምዕራፍ 3 ሕጂ እውን ፍቕዲ 12ን 13፣ ኣቱም ኣሕዋተየ፣ ሎሚ ክበሃል ከሎ ኣብ ጸጽባሕ ንሓድሕድኩም ተመዓዓዱ እምበር፣ ሓደ እኳ ካባኻትኩም ሓጢኣት እናዓሸዎ ከይተርር እሞ፣ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እከይ ዘይኣምን ልቢ ከይህሉ ተጠንቀቑ። ሓጢኣት እናዓሸዎሲ ካብ እግዚኣብሔር ይርሕቕ ከይህሉ። ሓጢኣት እናዓሸወናስ ካብ እግዚኣብሔር ንርሕቕ ኣለና ብምሉእና። ሓደ ዘይኮነስ፣ ሎሚ ሓጢኣት እናዓሸወና ካብ እግዚኣብሔር ንርሕቕ ኣለና። ነቲ ሓጢኣት መግለጺታት ክንህበሉ እንፍትን ዘለና ፍጡራት ኢና ሎሚ። ኣሕዋትካ ምእሳር፣ ኣቦኻ ምእሳር፣ ብሓሶት ምምስካር መንፈዓት ዝተቖጽረሉ ዘመን ኢና ዘለና። ሓጢኣት እዩ። ኣብ ኣምላኽና ምሕረት መሓርዎም እምበር ከም ግብሮም ፍደይዎም ዝብል፣ ምኽንያቱ ምፍዳይ ሕነ ናተ እዩ፣ ዋላ ነቶም ክፉእ ዝገብሩ። ስለዚ ህዝበ እግዚኣብሔር፣ ኣጠቓልል ከብሎ ተኾይነ ሎሚ ሓደ ዘይኮነ ኩልና ሓጢኣት እናዓሸወና፣ ጥዑም ጥዑም እናጠዓመና፣ ኣብ ዓመፅ፣ ኣብ ሓሶት፣ ኣብ ምትላል፣ ኣብ ሽርክነት፣ ኣብ ሸርሒ፣ ኣብ ሻራነት፣ ኣብ ወገናውነት ተዘፊቕና፣ ተኣሊኽና ንጠፍእ ኣለና። ኣምላኽ ሎሚ ከም ሰብ ነነዌ ክምለሰና እንተኾይኑ፣ ክልመነና እንተኾይኑ፣ እቲ ንሳቶም ዝገበርዎ ግብሪ ንስሓ ንግበር። ኣብ ቅድሚኡ ኸዓ እታ መዓልቲ ምድሓን ሎሚ እያ። ኣብ ቅድሜና ዝኸውን ዘሎ ኩሉ ስራሕ እግዚኣብሔር። ዓለም ሎሚ ንዓና እውን ተኣምራት ኣርእዩና። ልብና ጨካን ምዃኑ ግዲ ፈሊጥዎስ ክዕረቐና ደልዩ። ሪኢኹም ኣለኹም፣ ዓለም ብምልእታ ብክእለታ፣ ብሃብታ፣ ብመንፈዓታ ምንም ክትድሕነሉ ዘይትኽእል ንኹልና ሓደ ዝገብር ሕማም ሰዲዱ እግዚኣብሔር። ክንመሃረሉ ይግብኣና። ኣነ እየ ንኹሉ ዝእዝዞ፣ ኣነ እየ። ንሱ እንተዘይምሒሩ ዋላ ሓደ ክሓልፍ ክመልቕ ዝኽእል የለን። መድሃኒት ዝበሃል የለን ብጀካ እግዚኣብሔር። ስለዚ እዚ ትእምርቲ እዚ ኸ ንልብና ኣየተርኩሶን ዶ? ኣይስምዓናን ዶ? እምበኣር ሎሚ እዚ ወለዶ እዚ ዒናን ዓማጺ መታለሊ ይብለና ኣሎ እሞ፣ ካብዚ ወለዶ እዚ ሽምና ክንቅይሮ እግዚኣብሔር ይደልየና ኣሎ። ሽምና ክቕየር፣ ሽምና ክልወጥ፣ ካብቶም መታለልቲ፣ ዘመውቲ፣ ንእግዚኣብሔር ዘሕዘኑ ደንበ ክንወፅእ እግዚኣብሔር ይደልየና ኣሎ። እግዚኣብሔር ኣምላኽ ንሰብ ነነዌ ዝተለመነ ክልመነና፣ ግብሪ ሰብ ነነዌ ከምቲ ንስሓ ንሳቶም ዝተነስሕዎ ንሕና ድማ ክንንሳሕ፣ እግዚኣብሔር ኣምላኽና ዘስተውዕል ኣእምሮ ይሃበና። ክብርን ምስጋናን ንኣምላኽና ይኹን። ስለ ኩሉ ኣምላኽ ተመስገነ ይኹን። አብ ወወልድ ወመንፈስ ቅዱስ። ወመንፈስ ቅዱስ ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም መስዋዕተ ድሕነትና፣ መስዋዕተ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካ። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤ። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ ኣልፋ ኦሜጋ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበኒ ንብዓተይ። እግዚኦ ስምዓኒ ናብ ጸሎተይ ኣድህብ ስቕ ኣይትበል ንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። እንተ ንዘይሽቑስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘይሽቑስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጥምትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጥምትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ንኽንሳሕ መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ነፍሰይ ናብ ኣምላኽ የማዕቅባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲኤ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግስካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲኤ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግስካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲኤ ቅድሜኻ ተደፊኤ፣ ኣምላኽ ኢኻ እሞ ትፈልጥ፣ ዳዎም ንስኻ ትፈልጥ፣ ስቓዮም እንታይ ከም ምዃኑ ንስኻ ትፈልጥ ኢኻ እሞ ኩሎም ብጻሕ፣ ኩሎም ኢድካ ኢድ ምሕረት ዘርግሓሎም፣ ኩሎም ብዓይኒ ምሕረትካ ጠምቶም። ነዚ ንዓለምና ሓንቲ ገዛ ገይርዋ ዘሎ ሕማም ድማ ንስኻ ርሕቐልና፣ ክንመሃረሉ ናብ ሰማይ ክንጥምተሉ ድማ ንስኻ ርድኣና። ነዚ ብሃገርናን ኣብ ህዝብናን ዘሎ ውግእን ወረ ውግእን ከርተትን ስደትን ዕንወትን ሕሰምን ክፋእን ድማ ኩሉ ነገር ኣቑርረልና። ሰብ ግበረና እግዚኣብሔር ኣምላኽና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይ ስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን ኣንቱም አበየ ካህናት ወአበየ ዲያቆናት ጥሩራን ሳይርጉ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ እስከ ድልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግውነ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ብዝመጽእ ከይሃለኹም ብኣፈ መንፈስ ቅዱስ ካብ ማእሰሪ ኃጢአት ይፍታሕኩም። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ኣሜን። እዚኣ ትወሳ፣ እዚኣ ክወጥቑዋ ነይርኒ። ኣላ። ኣዳ እሞ ኣፍ እንድያ ገላ ተመሊሳ።